ሓረስቶት ምምሕዳር ከባቢ ኣረዳ ንኡስ ዞባ ሞጎሎ ውሕሉል ኣጠቓቕማ ዓይኒ ማያትን መጋሃጫታትን ንከማዕብሉ ዝሕግዝ ስልጠና ብክኢላታት ሕርሻ ጨንፈር ሚኒስትሪ ዞባ ጋሽ ባርካ ተዋሂብዎም። እቲ ብግብርን ክልሰ ሓሳብን ተዋሂዱ ዝተዋሃበ ስልጠና ሓረስቶት ኣብ ኣተሓሕዛን ኣጠቓቕማን ዓይኒ ማያትን መጋሃጫታትን ዝጸንሖም ልምዳዊ ኣካይዳ ንኸመሓይሹን ቆጣብን ውሕስን ሜላታት ከተኣታትውን ዝሕግዝ ምዃኑ ኣብቲ ጨንፈር ክኢላ ልምዓት ስጋን መጋሃጫታትን ኣቶ ገረዝጊሄር ዘርእስላሴ ሓቢሮም። ኣብ ምምሕዳር ከባቢ ኣረዳ ልዕሊ 120,000 ሜትር ኪዩብ ማይ እትሕዝ ሓዳስ ራህያ ተዛዚማ ንኣገልግሎት ተዳልያ ከም ዘላ ዝጠቐሰ ኣቶ ገረዝጊሄር፣ ንምዝዛም እታ ራህያ ኣብ ግምት ብምእታው ብቑዕ ኣገልግሎት ክትህብ ምእንቲ እቲ ስልጠና ከም እተወደበ ኣረዲኡ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሞጎሎ ኣቶ ፍስሃየ ዘርኣይ ብወገኑ፣ ነበርቲ ኣረዳ ረኺቦሞ ንዘለዉ ዓቢ ዕድል ተገንዚቦም፣ እታ ብልዑል ወጻኢ ዝተሃንጸትሎም ራህያ ብመሰረት እቲ ዝተዋህቦም ስልጠና ክጥቀሙላን ብግቡእ ክግልገሉላን ተማሕጺኑ። ተቐማጦ ኣረዳ ኣብ ዝሃብዎ ርእይቶ፣ ዝግበረሎም ዘሎ ቆላሕታ ኣብ ዕለታዊ ህይወቶም መሰረታዊ ለውጢ ዘምጽእ ምዃኑ ጠቒሶም፣ ዝቐሰምዎ ስልጠና ምስ ምዝዛም እታ ራህያ ብምዃኑ ከም ዘሐጎሶም ብምሕባር፣ ብወገኖም ካብኦም ዝሕተት ከማልኡን ዝተማህርዎ ብግብሪ ክገብርዎን ምዃኖም ቃል ኣትዮም። ነበርቲ ሸሞንተ ዓድታት ምምሕዳር ከባቢ ኣወንጀሊ ንኡስ ዞባ ሓጋዝ ኣብ ዝሓለፈ ዓመታት ማሕበራዊ ኣገልግሎታት ክረኽቡ ኣብ ዝኽእሉ ከባቢታት ብምጥርናፎም ዘለዎም ኣገልግሎታት ትምህርቲ ማይን ክሰፍሕ መዘኻኸሪ ቀሪቡ። ኣመሓዳሪ እቲ ምምሕዳር ከባቢ ኣቶ ኢብራሂም ጅምዕ ንኤሪና ኣብ ዝሃቦ ሓበሬታ፣ ኣብ 2006 መንግስቲ ሽግር ጽሩይ ዝስተ ማይ ናይቲ ከባቢ ንምፍታሕ ካብ ከተማ ሓጋዝ ሻምብቆታት ማይ ብምዝርጋሕ ኣብ ኣወንጀሊ ክልተ መዐደሊ ነቑጣታትን 70 ፊስቶ ዝሕዝ ባስካን ብምስራሕ ዘዋደዶ ፕሮጀክት ግቡእ ኣገልግሎት እኳ ይህብ እንተሎ፣ ምስ ምጥርናፍን ምዕባለ እቲ ከባብን እቲ ባስካ ዝሕዞ ዓቕሚ ይውሕድ ስለ ዘሎ ካብኡ ዝዓቢ ባስካ ክስራሕ ከም ዘድሊ ኣገንዚቡ። ካብ ኮሚቴ ማይ ኣቶ ዓሊ ዑስማን ኣደም፣ ነበርቲ እቲ ከባቢ ቅድሚ ምጥርናፎም ነዊሕ ኪሎ ሜተራት ተጓዒዞም ጽሬቱ ዘይተሓለወ ማይ ይጥቀሙ ብምንባሮም ግዳይ ማይ ወለድ ሕማማት ይኾኑ ምንባሮም፣ እቲ ፕሮጀክት ድሕሪ ምውዳዱ ግን እፎይታ ከም ዝረኸቡ ብምምልካት፣ እቲ ባስካ ምስ ዝዓቢ እቲ ምስ ምብዛሕ ህዝቢ ተፈጢሩ ዘሎ ጸገም ክፍታሕ ከም ዝኽእል ጽኑዕ እምነቱ ገሊጹ። መምህራን መባእታ ቤት ትምህርቲ ኣወንጀሊ ኪዳነ ሃብተገርግሽን ሓጂ ህያቡን ብጊዶም፣ እቲ ከባቢ ሳላ ዝተጠርነፈ ተሳትፎ ተምሃሮ ኣብ መኣዲ ትምህርቲ ዕቤት የርኢ ምህላው ብምሕባር፣ ንዝበለጸ ኣገልግሎት ህንጻታ ቤት ትምህርቲ ቀጽሪ ክግበረሉ ተማሕጺኖም። ምምሕዳር ከባቢ ኣወንጀሊ ካብ ከተማ ሓጋዝ ኣስታት 7 ኪሎ ሜትር ንሸነኽ ደቡብ ርሒቑ ዝርከብ ኮይኑ፣ ኣስታት 2,000 ነበርቲ ኣለውዎ። ጨንፈር ሚኒስትሪ ቱሪዝም ዞባ ማእከል ኣፍልጦን ንቕሓትን ተምሃሮ ኣብ ቱሪዝማዊ ንጥፈት ንምሕያል ብ22 ሚያዝያ ኣብ ኣዳራሽ ቤት ትምህርቲ ኣስመራ ሓፈሻዊ ኣስተምህሮ ሂቡ። ኣብቲ ጨንፈር ሓላፊት ጎስጓስ ሓበሬታን ትምህርትን ወይዘሮ ኤልሳ ርእሶም ንቱሪዝምን ትርጉሙን ኣመልኪታ ኣብ ዝሃበቶ ሓበሬታ፣ ቱሪዝም ኣብ ማሕበራዊ፣ ፖለቲካዊ፣ ኣከባብያውን ባህላውን መዳያት ዓብዪ ኣስተዋጽኦ ከም ዘለዎ ብምጥቃስ፣ ብዘቤታውን ኣህጉራውን መለክዒ ዝግለጽ ትኪ ኣልቦ ኢንዱስትሪ ምዃኑ ኣረዲኣ። እቲ ባህርያዊ ጸጋታት፣ ቅርስታት፣ ታሪኻዊ ቦታታት፣ ባህልን ልምድን ከምኡውን ሃይማኖታዊ በዓላት፣ ፌስቲቫላትን ካርኒቫላትን ዘጣመረ ምንቅስቓስ ኣብ ሃገርና ከም ቀንዲ መስሕብ ኮይኑ ንምምዕባሉ ይስርሓሉ ከም ዘሎ ኣስሚራትሉ። ቀንዲ ዕማም ሚኒስትሪ ቱሪዝም፣ ኤርትራ ብዘለዋ ውሁብ ቱሪዝማዊ ጸጋታት ሓንቲ ካብተን ቱሪዝማዊ ሰሓብነት ዘለወን ሃገራት ምግባራ እዩ ዝበለት ወይዘሮ ኤልሳ፣ ጽላት ቱሪዝም ንኽምዕብልን ንኽዓብን ሰላምን ርግኣትን፣ ጽሬትን ጽባቐን፣ ታሪኻዊ ህንጻታትን ቅርስታትን ኣገዳስነቶም ልዑል ስለ ዝኾነ፣ ተምሃሮ መሪሕ ተራ ክጻወቱ ተላብያ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ቱሪዝም ማዕቢሉ እቲ ዝድለ ውጽኢት ንኽርከብ ከምዚ ዓይነት ኣስተምህሮ ብዝሰፍሐ ክቕጽል ተማሕጺኖም። ነበርቲ ምምሕዳር ከባቢ ኮና ንኡስ ዞባ ባሮንቱ ከምኡውን ነበርቲ መንሱራ ብጋንታታት ማእቶት ተወዲቦም ኣብ ምዕቃብ ማይን ሓመድን ምጽጋን ጽርግያታት ዘተኮረ ወፍራዊ ዕማማት የሰላስሉ ከም ዘለዉ ወኪላት ኤሪና ሓቢሮም። ነበርቲ ምምሕዳር ከባቢ ኮና ንኤሪና ኣብ ዝሃብዎ ርእይቶ፣ እቲ ዓመት መጽኣ ኣብ ናይ ሕርሻ ቦታታት ዝካየድ ዘሎ ማእቶታዊ ንጥፈት ጽቡቕ ውጽኢት ይርከቦ ከም ዘሎ ብምግላጽ፣ ምስ ምምሕዳር ከባቢኦም ብምውህሃድ ብተወፋይነትን ትግሃትን ይዓምዎ ከም ዘለዉ ሓቢሮም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ባሮንቱ ኣቶ ሄኖክ ጸጋይ ብጊዱ፣ ሰፊሕ ናይ ሕርሻ ቦታ ዝውንኑ ነበርቲ ምምሕዳር ከባቢ ኮና፣ ማይን ሓመድን ከይዓቀብካ ክርከብ ዝኽእል እቶት ከም ዘየለ ስለ ዝተገንዘቡ፣ ብልዑል ወኒ የሰላስልዎ ከም ዘለዉ ገሊጹ። ተቐማጦ ሓውሲ ከተማ መንሱራ ብወገኖም፣ ኣብ ቀንዲ መስመር መንሱራ ሓጋዝ ዝርከብ ኣብ እዋን ክራማት ንተሽከርከርቲ ዘጸግም ከባቢ ተነጻፊ ቢንቶ ንምስራሕ ምስ ኣባላት ህዝባዊ ሰራዊት ተወሃሂዶም ሓያል ዕማም የሳልጡ ከም ዘለዉ ካብቲ ቦታ ዝበጽሐና ሓበሬታ ኣረዲኡ። እቶም ነበርቲ ጉልበቶምን ገንዘቦምን ኣወሃሂዶም ኣብ ዘካይድዎ ዘለዉ ማእቶታዊ ንጥፈት፣ ምምሕዳር ንኡስ ዞባ መንሱራ ኣብ ምውዳብን ዘድሊ መሳለጥያ ኣብ ምቕራብን ልዑል ኣበርክቶ ይገብር ከም ዘሎ ብምሕባር፣ እቲ ስራሕ ባህሊ ሓበራዊ ዕዮ ኣብ ምዕባልን ጸገማት ባዕሉ ኣብ ምፍታሕን ልዑል ኣስተዋጽኦ ስለ ዘለዎ ብዝለዓለ ክቕጽልዎ ምዃኖም ብምርግጋጽ፣ እቲ ዕማም ምስ ተዛዘመ ጸገም ኣገልግሎት መጓዓዝያ ክፍትሓሎም ዘለዎም እምንቶ ገሊጾም። ኣመሓዳሪ ሓውሲ ከተማ መንሱራ ኣቶ ጻዕዱ ሃይለ ሚካኤልን ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሕመድ ፈጊግን፣ ነበርቲ ኩለን ምምሕዳራት ከባቢ ካብ ወርሒ ጥሪ ጀሚሮም ኣብ ሓያል ስራሕ ተጸሚዶም ከም ዘለዉ ብምሕባር፣ ምዕቃብ ማይን ሓመድን ዓቢ ረብሓ ስለ ዘለዎ ብዝለዓለ ክቕጽልዎ ምዃኖም ኣብሪሆም። ኣብ ምምሕዳር ከባቢ ላሕዜን ንኡስ ዞባ ፎሮ ዝተዋደደትሎም መደበር ጥዕና፣ ኣብ ምውሓስ ጥዕንኦምን ኣብ ዘመናዊ ሕክምና ዝጸንሖም ኣፍልጦ ክብ ኣብ ምባልን ዝምስገን ኣስተዋጽኦ ትገብር ከም ዘላ ተገልገልቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም መደበር ጥዕና ምውዳዱ መርኣያ ናይቲ መንግስቲ ጥዕና ዜጋታቱ ንምውሓስ ዝገብሮ ዘሎ ጻዕሪ ምዃኑ ጠቒሶም፣ ብኣገልግሎት ናይታ መደበር ጥዕና ሕብረተሰብ ብሓፈሻ፣ ጥዕና ኣደን ህጻንን ድማ ብፍላይ ተዋሒሱ ከም ዘሎ ሓቢሮም። ወይዘሮ ሳዕዳ ዑስማንን ወይዘሮ ሳዕድያ ዑስማንን ኣብ ዝሃብዎ ሓበሬታ፣ እታ መደበር ጥዕና ጎኒ ጎኒ እቲ እትህቦም ሕክምናዊ ኣገልግሎት፣ ዝተፈላለዩ ጎስጓሳትን ኣስተምህሮታትን ስለ እትህብ፣ ኣፍልጦኦምን ንቕሓቶምን ብኡ መጠን ከም ዝበረኸ ኣረዲኤን። ኣቶ ሳልሕ ዑመር ብወገኑ፣ ድሑር ልምድታትን ያታዊ ኣፈዋውሳን ሳላ ሓያል ጎስጓስን ኣስተምህሮን እናነከየ ይመጽእ ከም ዘሎ ብምምልካት፣ ደቂ ኣንስትዮ ብሓፈሻ ነፍሰ ጹራት ድማ ብቐንዱ ብዝግበረለን ክንክንን ተተባቢዐን ኣብ ትካላት ጥዕና ይገላገላ ከም ዘለዋ ጠቒሱ፣ ንዝበለጸ ውጽኢት ኣምቡላንስ ክትምደብ ተላብዩ። ተሓጋጋዚት ነርስ ሰዓዳ ሽፋ መሓመድ ኣብታ መደበር ጥዕና ውሁድ ፍወሳ ህጻናት፣ ክትትል ቅድምን ድሕርን ሕርሲ፣ ክታበት ህጻናትን ኣዴታትን ካልእን ዘጠቓለለ ኣገልግሎታት ከም ዝወሃብን ንምምሕዳራት ከባቢ ላሕዜንን ኩምሁሎን ከም እተገልግልን ሓቢራ። ኣልማዕቲ ጀራዲን ንኡሳን ዞባታት ማይ ዓይንን ጸሮናን ኣብ ሓውሲ ከተማ ማይ ዓይኒ ዝተኸፍተትን ኣገልግሎት ዝጀመረትን መዐደሊ ነዳዲ ናይ ነዳዲ ጠለባቶም ንምምላእ ዝጸንሖም ጸገም ኣብ ምቅላል ዓቢ ኣበርክቶ ትገብር ከም ዘላ ሓቢሮም። ኣቶ ሃብቶም መስፍንን ኣቶ መብራቶም ዮሃንስን ንኤሪና ኣብ ዝሃብዎ ሓበሬታ፣ ንዘልምዕዎ ጀራዲን ዘገልግል ነዳዲ ንምርካብ ንደቀምሓረ ክጓዓዙ ይግደዱ ምንባሮም ብምጥቃስ፣ ምስ ምጅማር ናይዛ ትካል መዐደሊ ነዳዲ ኣብ ዝደለይዎ ሰዓትን ግዜን ብቐሊሉ ጠለባቶም የማልኡ ከም ዘለዉ ኣረዲኦም። ወናኒ እታ ትካል ኣቶ ተስፋማርያም ተኽላይ ነታ ትካል ክኸፍት ዝተበገሰሉ ቀንዲ ምኽንያት፣ ካብ ኣልማዕቲ ጀራዲን ናይቲ ንኡስ ዞባ ስለ ዝኾነ እቲ ጸገም ማዕሪኦም ስለ ዝፈልጦ ከም ዝኾነ ጠቒሱ፣ ነቲ ጸገም ንምፍታሕ ምስ ዝምልከቶ ኣካል መንግስቲ ተማኺሩ ነታ ትካል ከም ዝኸፈተ ሓቢሩ። ኣመሓዳሪ ንኡስ ዞባ ማይ ዓይኒ ኣቶ የማነ መብራህቱ፣ መብዛሕትአን ኣብቲ ንኡስ ዞባ ንህዝቢ ኣገልግሎት ዝህባ ትካላት ወሃብቲ ኣገልግሎት ብጸዓት ነዳዲ ዝሰርሓ ብምዃነን፣ ምጅማር ናይዛ መዐደሊ ነዳዲ ንህዝቢ እፎይታ ዝፈጥር ምዃኑ ኣነጺሩ።